ሓደ ግዜ ንዕረፍቲ ካብ ኣሜሪካ ንኤርትራ ይኣቱ እሞ ቀረባ ቤተሰብ ስለ ዘይነበረኒ ሆቴል ሒዘ እየ ዘዕረፍኩ። ሓደ መዓልቲ ግን ካብ ሆቴል ወፅየ ይጥቀመሉ ናብ ዝነበርኩ ቤት መግቢ ይኸይድ እሞ ሓንቲ ጽብቕቲ ኣስተናጋዲት ናባይ ብምቕራብ እንታይ ክእዘዘካ በለትኒ ብትሕትና። ኣነ እውን ዝደለኽዎ ኣዘዝክዋ። እንተኾነ ግን ተጠቂመ ምስ ወጻኹ ልበይ ኣብቲ ዝተጠቀምኩሉ ሬስቶራንት እየ ገዲፈዮ ዝወጻኹ። ብድሕሪ እዚ ሓንሳብ ምስ ሰብ ሓንሳብ በይነይ እናመጻኹ ክጥቀም ጀመርኩ። እንተኾነ ግን ክዛረባ ኣይደፈርኩን። ቅድሚ ሕጂ ኣነ ምስ ስድራይ ብንእሽተይ ስለ ዝወጻኹ ኣብ ኣሜሪካ ምስ ካልእ ጓል ኣንስተይቲ ሓዳር ነይሩኒ እዩ። ኣብዚ ናይ ሓዳር ግዜ እውን ንሳ ኣብቲ ዓዲ ኸማይ ዝዓበየት ስለ ዝነበረት ኣነ እውን ወላዲ ኣብኡ ይዕበ እምበር ኣቦይ ኣተዓባቢኡ ኣዝዩ ጽቡቕ ስለ ዝነበረ ምስኣ ብዙሕ ዘየሰማምዕ ጉዳይ ስለ ዝነበረና መወዳእታ እውን ምሳይ ክትነብር ከም ዘይትደሊ ክንፈላለ ባዕላ እያ ነጊራትኒ ዝተፈላለና። እንተኾነ ግን ኣብዚ ናይ ሓዳር ዘመንና ሓንቲ ቆልዓ ኣፍሪና ኢና። በዚ ድማ ዋላ እኳ ምስኣ ካብ ንፈላለ ነዊሕ ንግበር ምስ ካልእ ጓል ኣንስተይቲ ሓዳር ክገብር እኮ እንተደለኹ ግን ኣዝዩ ፍርሓት ነይሩኒ። እዛ ሕጂ ዝረኣኽዋ ኣሳሳይት ግን ካብ ገጻ ዘይጎድል ፍሽኽታ፣ ትሕትናኣ፣ ኣቀራርባኣን ርእያ ኣቢልካያ ትስሕብ ጓል ኣንስተይቲ እያ ዝነበረት። ከምዚ እናበልኩ እውን ምምልላስ ቀጸልኩ። ድሕሪ ግዜ እውን ጥዑይ ጌራ ሰላም ክትብለኒ ጀመረት። ሓደ መዓልቲ ግን ከም ቀደመይ ናብቲ ሬስቶራንት ኣምራሕኩ። እንተኾነ ግን ንሳ ዘይኮነት ካልእ ጓል እያ ክትሰምዐኒ ዝመጸት። ኣነ ድማ ሰላም ዝሓፍተይ፣ ኣብዚኣ ኮፍ ክብል ከለኹ ትሰምዐኒ ዝነበረት ጓል ደኣ የላን ድያ በልክዋ። ንሳ እውን ደስ ኣይበላን። ሎሚ ዕረፍታ እዩ፣ ንዓ ዲኻ ደሊኻ መጺኻስ ዋላስ ክሰምዐካ በለትኒ። መልሳ ስለ ዘሰንበደኒ እንታይ ደኣ ደሓን ዲኺ ተጋግየ ድየ በልክዋ። ኣይመለሰትለይን። እንታይ ከምጸልካ በለትኒ። ኣነ እውን ከተምጸለይ ዝደለኽዎ ኣዘዝክዋ። ብድሕሪ እዚ ዝኣዘዝክዋ ተጠቂመ ምስ ወዳእኩ ናብ ሆቴለይ ከድኩ። እንተኾነ ግን ንምንታይ ሓሪቓ፣ እንታይ ሕማቕ ተዛሪበ ድየ እናበልኩ ነብሰይ ክሓትት ጀመርኩ። ምናልባት እሳ ክትእዘዘኒ መጺኣ ናይ ካልእ ኣገልግሎት ምድላየይ ጌጋ ክህልዎ ይኽእል እዩ ኢለ ስለ ዝሓሰብኩ ንጽባሒቱ ኸይደ ይቕሬታ ክሓታ ወሰንኩ። ከም ቀደመይ እውን ካልእ ስራሐይ ክሰርሕ ኣምስየ ኣጋ ምሸት ክድረር ናብቲ ሬስቶራንት ኣምራሕኩ። ሽዑ ግን እታ ንዓኣ ክርኢ ዝመላለስ ዝነበርኩ ጓል ኣንስተይቲ እያ ክትሰምዐኒ መጺኣ። ዘድልየኒ ኣዚዘ ኣብ ምኻደይ ይቕሬታ ክሓታ እናሓሰብኩ ግን ኣስቴር ባዕላ መጺኣ ትማሊ ይቕሬታ ብኻልእ ሓሪቐ ስለ ዝነበርኩ እየ በለትኒ። ኣነ እውን ጸገም የለን የጋጥም እዩ ብስራሕ፣ ኣነ እውን ኣይትሓዝለይ፣ ንስኺ ክትእዘዝኒ መጺኺ ክንስኺ ካልእ ሰብ ምሕታት ትኽክል ኣይኮነን በልክዋ። ኣስቴር ኣዝያ ውዕይቲ ክትዛረብ ከላ ዓይኒ ዓይንኻ ትጥምት ጓል ኣንስተይቲ እያ ዝነበረት። ኣነ ክዛረባ ከለኹ ቋንቋ ስለ ዘሸግረኒ ትቕብል ኣቢላ ኣስቴር ደሓር ከኣ ጋሻ ኢኻ ትመስል፣ ከምኡ ክገብር ብፍጹም ኣይግበአንን እዩ፣ ድሕሪ ሕጂ ኣይትድገምን እያ ብምባል ናብ ስርሓ ተመለሰት። ኣነ እውን ሰብ ኣሕሪቐ ብምባል ተሰሚዕኒ ስለ ዝነበረ ኣዝዩ ፈኺስኒ። ድሕሪ ነዊሕ ምምልላስ እውን ነዛ ዝፈተኽዋ ጓል ኮፍ በሊ ቁሩብ ክንዘራረብ ደልየ በልክዋ እሞ ንሳ ድማ ኮፍ ምባል እኮ ኣይፍቀደናን እዩ፣ ግን ክሰምዓካ እየ ተዛረብ በለትኒ። ኣነ ድማ ከዘራርበኪ ዝደለኹ ጉዳይ ስለ ዘሎ ፍቓደኛ እንተኾንኪ ቁጽሪ ቴሌፎንኪ ክትብኒ ብምባል ሓተትክዋ። ንሳ ግን ዘይተጸበኽዎ ይቕሬታ ቁጽረይ ክህብ ፍቓደኛ ኣይኮንኩን በለትኒ። ብመልሳ ኣዝየ እኳ እንተሰንበድኩ ምምልላስ ግን ኣይገደፍክዎን። ዝተማኸራ ክመስላ ኣነ ክኸይድ ከለኹ ኣስቴር እያ ክትሰምዐኒ ጀሚራ ነይራ። ኣስቴር እዛ ናይ ሎሚ ስቓይ ተርእየኒ ዘላ በዓልቲ ቤተይን ኣደ ደቀይን እያ። ምስ ኣስቴር ኣዚና ተቓሪብና ክነዕልልን ክንደዋወልን ካብ ስራሕ ወጻኢ ክንራኸብን ጀመርና። ኣስቴር ኣዝያ ናይ ናብራ ሽግር ዘለዋ፣ ዓበይቲ ኣሕዋታ ኩሎም ሓዳር ዝገበሩ፣ ምስ ሓንቲ ኣዲኣ ትነብር፣ ኣቦኣ እውን ወላ እውን ብህይወት ይሃሉ እምበር ካብ ሰበይቲ ናብ ሰበይቲ ክኸይድ ዕድሚኡ ስለ ዘሕለፎ ከም ዘይሕግዛ ባዕላ ምስ ኣዲኣ እናሰርሐት ነብሰን ከም ዝኽእላ፣ ሓፍታ እውን ብዘይ ኣቦ እተዕብዮም ብዙሓት ቆልዑ ስለ ዝነበርዋ ከም እትሕግዛን፣ ኣቦኣ ገና ኣብዚ ምሳይ ዝተላለየትሉ ግዜ እውን ክንድኣ ትኸውን ሰበይቲ ሓድሽ ሓዳር ከም ዝጀመረን እያ ብግልጺ ሽግራ ክትዕልለኒ ዝጀመረት። በዚ ድማ ኣዚና መሓዙት ኮና። ሓደ መዓልቲ እውን ብዛዕባ ናይ ኣዲኣ ጽቡቕ ነገር ተዛሪባ ስለ ዘይትጸግብ ደቃ ክትዕቢ ዝኸፈለቶ ዋጋ ብዙሕ ምዃኑ ትነግረኒ ስለ ዝነበረትን ሃንደበት ደዊለ ሎሚ ደኣ ማዘር ዘይተላልይና በልክዋ። ኣስቴር እውን እዋእ እንታይ ደኣ ሃንደበት በለትኒ። ኣነ እውን እንታይ ጸገም ኣለዎ ሃንደበት እዩ ጽቡቕ በልክዋ እናሰሓቅኩ። ኣስቴር እውን ጸገም የለን ግን ኣብ ቦታ ስራሕ እያ ዘላ በለትኒ። ኣነ እውን ቀንዲ ዕላማይ ክሕግዘንን ኣብ ጎነን ክኸውን ስለ ዝነበረ እሞ ጽቡቕ ደውልለይ ኢኺ ተባሃሂልና ተዓጻጸና። ድሕሪ ቁሩብ ሰዓታት እውን ደወለትለይ። ተተሓሒዝና እውን ናብ ኣዲኣ ኸድና። ኣዲኣ እውን ኣቐዲማ ነጊራታ ስለ ዝነበረት ጽቡቕ ጌራ ሰላም ድሕሪ ምባል ግዜ ነይሩ እንድዩ ናብዚኣ ዶ ተኻቢላ ሒዛትካ መጽያ በለትኒ። ኣዲኣ ኣብ ሓንቲ ብመሸማዕ ዝተሰርሐት ገዛ በርበረ እያ ትሸይጥ ዝነበረት። ኣነ እውን ደሓን ማማ ሕጂ ሰላም ክብለክን እየ መጽየ፣ ካልእ መዓልቲ ብሰፊሕ ክንዕልል ኢና ኢለ ኣብ ጁባይ ዝጸንሓ ገንዘብ ኣውጽኤ ሃብክዋ እሞ ንሰን እውን ኣይግባእን ነይሩ ብምባል ኣመስጊነን መሪቐን ኣፋነዋኒ። ነስቴር እውን ኣጆኺ ካብ ሕጂ ኩሉ ግዜ ኣብ ጎንኺ ኣለኹ ኣይትሽገርን ኢኺ ብምባል ቃል ኣተኹላ። ድሕሪ እዚ ኣነ እውን ናይ ቅድሚ ሕጂ ዘሕለፍክዎ ሽግራትን ህይወተይ ከመይ ከም ዝነበረን ኣብ ስራሕ እውን ንመሓዛኣ ኢለ ይመላለስ ከም ዝነበርኩን ነገርክዋ። ኣስቴር እውን እወ መሓዛይ እውን እኮ ኣዝያ ተድንቐካ፣ እንተኾነ ግን ዝጀመረቶ ህይወት ስለ ዘለዋ እያ ቴሌፎና ዘይሃበትካ ብምባል ብዛዕባይ ከም ዘዕለላ ዘረድእ ዘረባ ዝነገረትኒ። ኣነ እውን ምስ ኣስቴር ዝነበረና ነገር ኣዝዩ እናተረረ ስለ ዝኸደ ብዙሕ ስለ መሓዛኣ ይሓስብ ኣይነበርኩን። ንኣስቴር እውን ኣነ ኣብዚ ግዜ እዚ ነዊሕ ምሳይ ኣብ ፍቕሪ ትገብር ዘይኮነስ ሓዳር ክትገብር ትኽእል ጥራያ ተገድሰኒ እናበልኩ ከዕልላ ጀመርኩ። ኣዲኣ እውን ምሳሕ ክትጽውዐኒ ቡን ከተስትየንን ጀመረት። ድሕሪ ግዜ ግን ጥዑይ ገይረ ለሚደ ቤተሰብ ኮንኩ። ብዝኽእሎ ኩሉ እውን ጽቡቕ ክገብረለን ጀመርኩ። ኣዲኣ ኣዝያ ለባም፣ ንጓላ እውን ኣብ ጽቡቕ ደረጃ ክትወድቕ እትደልያ ኣደ እያ ዝነበረት። ኣስቴር ግን ምስ ቤተሰብ ዘለዋ ርክብ ጽቡቕ ዘይኮነ ሓራቕ እያ ዝነበረት። ኣነ ግን ክትዕልለኒ ከላ ኣዝያ ተበዲላ ከም ዝዓበየት ስለ ዝነገረትኒ ብባህሪኣ ብዙሕ ይግረም ኣይነበርኩን። ምሳይ እውን ኣዝያ ትሰማማዕን ትከናኸነንን ስለ ዝነበረት ከመይ ገይረ ካብዚ ሽግር ኣውፅኣ እዩ ሓሳበይ ኮይኑ ዝነበረ። ዝኸደሉ መዓልቲ እውን ይቐርብ ስለ ዝነበረ ኣስቴር እንደገና ክንራኸብ ርክብና እውን ንኽድልድል ዝነበረና ምሕዝነት ናብ ፍቕሪ ክንቅይሮ ሓተትክዋ። ኣስቴር ወላ እውን ኣይንተሓታተት እምበር ዝነበረና ርክብ ናብ ፍቕሪ ከም ዝቕየር ፍሉጥ ስለ ዝነበረ ሕቶይ ንምምላስ ኣይደንጎየትን። እንተኾነ ግን ንሳ እውን ቀልጢፋ ናብ ቁም ነገር ክትኣቱ ከም ትደሊ እያ ዝነገረትኒ። ኣነ እውን ኣብ ሓጺር ግዜ ከም እንገብሮን ተሰማሚዕና። ካብ ድሕሪ ሕጂ ከም ዘይሽግራን ቃል ኣትየላን ናብ ኣሜሪካ ተመለስኩ። ኣይጸናሕኩን እውን ዘድልያ ነገር ክሕግዛ ጀመርኩ። ኣዲኣ እውን ኩሉ ግዜ እያ ትምርቐኒ ዝነበረት። ድሕሪ 6 ወርሒ ግን ኣብ ዝሰርሖ ዝነበርኩ ስራሕ ሽግር ስለ ዝተፈጥረ ን3 ዓመታት ተኣሰርኩ። እንተኾነ ግን ወላ እኳ ሙሉእ ብሙሉእ ከም ቀደም ኣይሓግዘን፣ ኣብ ቤት ማእሰርቲ ኮይነ እውን ገንዘብ ከም ዝለኣኸላ ይገብር ነበርኩ። እንተኾነ ግን ስለ ዝኣተኽዎ ቃል እምበር ኣነ ንሳን ክንቅጽል ኢና ወይ እውን ብሓንሳብ ክንከውን ኢና ዝብል ተስፋ ኣይነበረንን። ይቕሬታ ክሓታ ኢለ ብምሕሳብ ግን ምስ ወጻኹ ደወልኩላ። ንሳ እውን ኣዝያ ብስንባደ እናነብዐት ኣታ ተስፊተይ ብህይወት ኣለኻ? እንታይ ደኣ በዲለካ? ክትብለኒ ጀመረት። ኣነ እውን ዘጋጠመኒ ኩሉ ነገርክዋ። በል ኣደይሲ ብዛዕባኻ ለይትን ቀትርን እያ ትጽሊ፣ ከበስራ እሞ ብሓንሳብ ኮይንና ምሸት ሚስኮል ክንገብረልካ በለትኒ። ኣነ እውን ኣዘራርባኣ ኩሉ ተስፋ ሃበኒ። ምሸት ምስ ኣዲኣ ምስ ተራኸብና እውን ዕልል እናበለት መሬት ሰዓመት። ኣነ እውን ኣይትሓዛለይ በጃኽን፣ ቃለይ ኣይፈጸምኩን፣ ሕጂ ግን ክኽሕሰክን እየ በልክወን። ነስቴር እውን ንበይና ካልእ መዓልቲ ደዊለ ዝጀመረቶ ርክብ ከይህልዋ ሓተትክዋ። ንሳ እውን ንስኻ ስቕ ኢልካ ከም ዘይትጠልመኒ ይፈልጥ እየ፣ ናትካ መልሲ ከይሰማዕኩ እሞ ከመይ ገይረ እየ ሓድሽ ህይወት ክጅምር ብምባል መለሰትለይ። ኣነ እውን ኣዝየ እናተሰከፍኩ በሊ ተሓዝለይ፣ ክንድዚ ዝኣክል ዓመት ብዘይ ተስፋ ስለ ዘጸበኹኺ በልክዋ። ሕጂ ግን ቁሩብ ክረጋጋእ እሞ ቃል ኪዳን ክንኣስር ከም ዝመጽእ ነገርክዋ። ብተኣማንነት ስለ እተጸበየትኒ እውን ኣመስጊነ ተፋነኽዋ። ከም ቃለይ እውን ድሕሪ 4 ዓመት ቃል ኪዳን ክኣስረላ መጻኹ። ኣብ ናይ ቃል ኪዳን ግዜ እውን ናተይ ስድራ ይሓቱላ ስለ ዝነበሩ ምስኣ ክውድእ ሕጉሳት ኣይነበሩን። ኣነ ግን ሕሉፍ ህይወታ ኣይምልከተኩምን እዩ፣ ምሳይ ካብ ዝነበረቶ ግዜ ግን እምንቲ እያ ብምባል እየ ዝማጎተላ ዝነበርኩ። እንተኾነ ግን ኣነ ባዕለይ ዝሪኦ እውን ትኽክል ዘይኮነ ነገር ነይሩ እዩ። ኣስቴር ንሳ ዝደለየቶ ጉዳይ ንምፍጻም ወላ ሓደ ሰብ ጠጠው ከብላ ዘይክእል፣ ወላ እውን ቤተሰባ ዝብላ ዘይትሰምዕ ስለ ዝነበረት፣ ኣብ ናትና መርዓ እውን ኣቦኣ እንተመጺኡ ክኸውን ከም ዘይክእል ስለ ዝወድአቶ፣ ንኹልና ክብረት ምዃኑ ክመጽእ ከም ዘለዎን ለሚነ የእሚነያ። መርዓና ቤተሰብ ጥራይ ዘለውዎ ሕጽር ዝበለ ጌርና ኣሕለፍናዮ። ብድሕሪ እዚ ኣነ ንኣሜሪካ ተመለስኩ። ምስ ከድኩ እውን ጽቡቕ ይሕግዛ ስለ ዝነበርኩ፣ ስራሕ ከተቋርጾ ዝደለየቶ ንዓኣ ዘዕብያ ሞያ ክትመሃርን ነገርክዋ። እንተኾነ ግን ስራሕ ከተቋርጾ ኣይከኣለትን። ኣነ እውን በቲ ከይትጽገም ቃል ስለ ዝኣተኹላ፣ በቲ እውን ሰበይተይ ስለ ዝኾነት ሓደ ነገር ከም ዘይጎድላ ገበርኩ። እንተኾነ ግን ገንዘብ ምስ ሓዘት ዘይከም ቀደማ ምስ ኣዲኣ ይኹን ምስቶም ኣቐዲሞም ካብቲ ገዛ ሓዳር ገይሮም ዝወጹ ኣሕዋታ ስምምዕ ሰኣነት። ኣዲኣ እውን ከም ሓማተይ ዘይኮነስ ከም ኣደይ ስለ ዝሪኣ ካብኣ ሓቢኤ ገንዘብ ይሰደላ እየ ዝነበርኩ። ዓባይ ሓፍታ እውን እንተደዊለላ ባህሪኣ ከም ዝቐየረትን ናብቲ ገዛ ምኻድ ከም ዘቋረጸቶን እያ ትነግረኒ። ኣዲኣ ስራሕ ኣቋሪጻ ገዛ ኮፍ ስለ ዝበለት ምስ ኣዲኣ ምባኣስ ጽቡቕ ከም ዘይኮነ ስለ ዝነግራን ኩሉ ግዜ በዚ ንበኣስ ኢና ዝነበርና። ብድሕሪ እዚ ብሓንሳብ ክንነብር ስለ ዘለና እሞ ናብ ኢትዮጵያ ክትሓልፍ እሞ ብድሕሪኡ ፕሮሰስ ወዲኤ ክወስዳ ከም ዝሓሰብኩ ብዙሕ ሰብ ስለ ትፈልጥ መገዲ ክትደልይን ነገርክዋ። ንሳ ግን ኣደይ ከያ ትብለኒ ዝነበረት። ኣነ እውን እታ መጀመርያ ዝፈልጣ ኣስቴር ወላ እውን ትቀየረኒ፣ እንተኾነ ግን ንቕጽና እምበር ክፍኣት ኣለዋ ኢለ ሓሲበ ኣይፈልጥን። ናይ ኣዲኣ ነገር ጸገም ከም ዘይብሉን ንሳ ሰሊጥዋ ምስ ኣተወት ክሳብ ፕሮሰስ ዝሰልጣ ምስኣ ክትቅመጥ ናብ ኣዲስ ኣበባ ከም ዘምጽኣ ነገርክዋ። እንተኾነ ግን ገንዘብ ናይ ከምዚ ናይ ከምዚ እናበለት ለኣኸለይ ምባል እምበር ካልእ ትገብሮ ምንቅስቓስ ኣይነበራን። ብዙሕ ሰብ እውን ንዓይ ከም ዘይትኸውን ኣቐዲመ ከቋርጸን እኳ እንተመኸረኒ፣ ኣነ ግን ዝኣተናዮ ቃል ብገዛእ ኢደይ ብመሰለኒ ጥራይ ከፍርሶ ኣይደለኹን። ከምዚ እናበልና ንሳ ከይወጸት ኣነ ምልኣኽ ከየቋረጽኩ 3 ዓመት ኮነ። ኣብ 3 ዓመት ግን ኣዲኣ ሃንደበት ሓሚማ ካብዛ ዓለም ብሞት ተፈለየት። ኣነ እውን ክመጽእ ስለ ዘይከኣልኩ ንዓኣ ከጸናንዕ ኢለ ብምሕሳብ መሓዙታ እናደወልኩን ሕሉፍ ሓሊፍኒ እውን ገንዘብ እናለኣኩ በይና ከይትኸውን ኣዘናግዓኣ እናበልኩ ንዓኣ ይኹን ንኣብ ከባቢኣ ዘሎ ሰብ ኩሉ ገንዘብ ክልእኽ ጀመርኩ። ሓዘና ምስ ኣሕለፈት እውን ሕጂ ዝሕዛ የለን ኢለ ብምሕሳብ በይና ኣብኡ ካብ ትኸውን እውን ከምኡ እዩ ዝሓይሽ ኢለ ብምሕሳብ ክትወጽእ ደጋጊመ ክልምና ጀመርኩ። ሓደ ሓደ ግዜ ክብረት ዝበሃል ኣይተርእየንን እያ። ሓሳበይ ትንዕቆ። ኣነ ግን ምስ ዘላቶ ኣተዓባብያ መሊሱ ኸኣ ሓዘን ተወሲኽዋ እዩ። ፈትያ ኣይኮነትን ኢለ እየ ዝሓስብ ነይረ። ድሕሪ ግዜ ግን ሓንቲ መዓልቲ ንኢትዮጵያ ክትመጽእ ከም ዝተበገሰት ነገረትኒ። ሃንደበት ምዃኑ እኮ እንተሰንበደኒ፣ ሕራይ ብምባላ ግን ስለ ዝተሓጎስኩ ብሃንቀውታ ክጽበያ ጀመርኩ። ኢትዮጵያ እውን ብሰላም ኣተወት። ኣነ እውን ኣይደንጎኹን። ኣብ ናይ ኣዲኣ ሓዘን ኣብ ጎና ስለ ዘይነበርኩ፣ ሕጂ ምስኣ ክህሉ ኣለኒ ኢለ ብምሕሳብ ኣይጸናሕኩን። ኣዲስ ኣበባ ብኣካል ረኸብክዋ። ኣብዚ ዝነበረኒ ግዜ እውን ሓንሳብ ጽቡቕ፣ ሓንሳብ ሕማቕ፣ ክንዲ ተነፋፊቖም ዝጸንሑ ሰብኣይን ሰበይትን ንኸውን፣ ኩሉ ዝገበርክዎ ምጽብጻብ ኮነ ስራሓ። እንተ ተዛሪበያ እውን ዓውዓው ትብል፣ ኣይትዛረበኒ ትብለኒ። በዚ ኸኣ ጎረባብቲ ከይተረፉ እዮም ዝእከቡና። እንተኾነ ግን ጽንሕ ኢላ ጽቡቕ ስለ እትመጽእ ተቐይመላ ኸማን ኣይፈልጥን። ሓደ ሓደ ግዜ እውን ወላ እውን ባዕላ በዲላ እየ ይቕሬታ ዝሓታ። ሓደ ግዜ ግን ኣዚና ስለ ዝተባኣስና ሓደ ንዓይን ንዓኣን ናይ ሓባር ፈታዊ ክዛረባ ለኣኽክዎ። ንዕኡ እንታይ ከም ዝበለቶ ኣይፈልጥን። "ንዓኻ ጌጋ ዝበሃል የብልካን። እዚ ናታ ጸገም እዩ። ወላ ሓደ ኣይገበርካያን። እንተኾነ ግን ንስኻ እውን ሰብኣይ ኩን። ብዙሕ ኣይተቀባጥርላ። ክበዝሕ ከሎ ጽቡቕ ኣይኮነን" በለኒ። በዚ ናቱ ሓሳብ እናሓሰብኩ ከለኹ እውን መመሊሳ ክትሕስረንን ከተዋርደንን ጀመረት። እቲ ዝኸፍአ ግን ምብኣስና ዘይኮነስ ክንበኣስ ከለና ትምልሰለይ መልሲ ኣዝዩ ዝኸብደኒ ነይሩ። ሓደ ግዜ እውን ከም ቀደምና ንበኣስ እሞ "ምስ መን ኔርካስ ምስ መን?" ብምባል መለሰትለይ። ኣነ እውን ኣዝየ ብምግራም ቅድሚ ሕጂ ዝነበረ ናይ ፍቕሪ ህይወታ ኣዝያ ተፍቅሮ ወዲ ከም ዝነበራን ገና ካብ ህይወታ ከይወፀ ካልእ ጓል ከም ዝተመርዓወ ባዕላ ስለ ዝነገረትኒ "እንታይ ትብሊ ኣለኺ? ክንዲ ዘኽበርኩኺ ድዩ?" ብምባል መለስኩላ። እንተኾነ ግን እቲ ቅድሚ ሕጂ ዘዕለለትኒ ሽግራ ረሲዓ "ኣነ እኮ ክንደይ ኣብ ብርከይ ተደፊኦም ዝልምኑኒ ወዳት ገዲፈ እየ ምሳኻ ዘለኹ" እናበለት ሰላም ከልአትኒ። እንተኾነ ግን ኣብ መንጎ እዚ ኩሉ ዕግርግር ኣዝዩ ደስ ዘብል ነገር ተፈጥረ። ድሕሪ 3 ወርሒ ናይ ጥንሲ መርመራ ገበረት እሞ ጥንስቲ ምዃና ተነገራ። ውላድ ብጣዕሚ ይደሊ ስለ ዝነበርኩ እውን ኣዝየ ተሓጎስኩ። ዝኸደሉ መዓልቲ ኣኺሉ ስለ ዝነበረ እውን ኣብዘን ዘይጠቕማ ኣዋርሕ ብባእስን ዕግርግርን መዓልተይ ኣኺሉ ተመለስኩ። ሕጂ እውን ዝተቐየረ ነገር ኣይነበረን። ተደዋዊልና እውን ባእሲ እዩ። ዘለና ዓቕሚ እውን ሓዳርና ንምስትኽኻል ክገብሮ ዝግበአኒ ኩሉ እየ ዝገብር ዝነበርኩ። ዝደለየቶ ኩሉ ግዜ ከይወሰድኩ እየ ዝገብረላ። ኣብዚ ግዜ እዚ እውን ንሳ ክትሕጎሰለይ ኢለ ናብ ስድራ ናታ እንተሰዲደ ሓንቲ መዓልቲ ደስ ኢልዋ ኣይፈልጥን። እንተተዃሪና እውን ቴሌፎን ዓጽያታ ስለ ትቕኒ ሰብ እናለኣኽኩ እየ ለሚነ ዝረኽባ ዝነበርኩ። ክድውለላ ከለኹ እውን ወላ ሰላም ኣብ ዘለናሉ ግዜ መስመር ሕማቕ እዩ ዘሎ እናበለት እያ ትዓጽወኒ። ምስ ሓንቲ ጎረቤታ እውን ጽቡቕ ጌራ ተላልያ ስለ ዝነበረት "ከይትጭነቕ ሓፍቲ ኩንያ" እናበልኩ እየ ዝድውለላ። ሓደ መዓልቲ እውን ደዊለ "ኣቲ ኣስቴር እንታይ እዩ ሽግርና? ከይተረድአኒ ዘሕርቐኪ ነገር ከይህሉ ግልጺ ንዘራረብ" በልክዋ። ንሳ ግን "ምሳኻ ደኣ ከቢረ እምበር ንስኻ ደኣ እንታይ ክትብለኒ?" በለትኒ። "እሞ ንምንታይ ደኣ ንበኣስ? ደሓር ከኣ ንስኺ ነብሰ ጾር ኢኺ። ሕጂ ሕርቃንን ምንጽርጻርን ኣየድልየክን እዩ" በልክዋ። በዚ ተረዳዲእና እውን ክልቴና በብወገንና ሓላፍነት ክንወስድ ተረዳዲእና። ድሕሪ እዚ እውን ቁሩብ ለውጢ ረኣኹላ እሞ ኣዝየ ተሓጎስኩ። ካብቲ ዝነበረ ኣብሊጸ ክከናኸና ጀመርኩ። ምስ ሓረሰት ኣደይ ብኣካል ሪኣታ ስለ ዘይትፈልጥ ሒዘያ ክመጽእ ኢና ኩሉ ግዜ ንረዳዳእ ነይርና። በዚ እውን ትሓርሰሉ ግዜ ኣኺሉ ምስ ሓረሰት ወዲ ከም ዝወለደት ኣበሰሩኒ። ኣይደንጎኹን። ወደይ ክርኢ ኣደይ ሒዘ ናብ ኣዲስ ኣበባ ከድኩ። ጽቡቕ ተቐቢላትና። ቁሩብ ጸኒሓ ግን ምስ ሰራሕተኛ ናይ ገዝኣ "ንምንታይ ጠሚትክዮ? ንምንታይ ክንድዚ ክብረት?" እናበለት ክትበኣስ ጀመረት። ሓደ ግዜ እውን ብኸምኡ ዝተላዕለ ኣዝየን ስለ ዝተነሃሃራ እዛ በዓልቲ ቤተይ እውን ሓሪቓ ኣዝያ ስለ ዝሃሰየታ ክትከሳ እውን እንዳ ፖሊስ ክትከይድ ስለ ዝደለየት ለሚነ ለማሚነ ወዲ ሓፍታ ንበዓልቲ ቤተይ ኣብ ከባቢና ይቕመጥ ስለ ዝነበረ ባህሪ ሓትንኡ እውን ስለ ዝፈልጥ ዘጋጠመ ኩሉ ነጊረ ባዕሉ ብቋንቋ ከም ዘረድኣ ጌርና እሳ ንኸይትእሰር ዘድልያ ገንዘብ ሂብና ንሱ በዓል ሓዳር ስለ ዝነበረ ኣብ ገዝኡ ከም ትሓድር ገበርና። ኣደይ እውን ዕቤት ስለ ዝነበራ ብናትና ጭቕጭቕ ከይትሓምም ብምባል ዝበለት ኢላትኒ ስቕ እየ ዝብላ ነይረ። በዛ ናይ ሰራሕተኛ ጉዳይ እውን ኣበይ ከም ዝወሰድክዋ ስለ ዘይትፈልጥ ክንበኣስ ከለና "ንስኻ ደኣ ምስ ሰራሕተኛ እኮ ዘይትገድፍ" እናበለት ክትጸርፈንን "ወድኻ ከም ዘይትሪኦ ክገብረካ እየ" እናበለት ከተፈራርሐንን ጀመረት። ኣነ እውን ምናልባት ብናይ ኣዲኣ ሞት ትጭነቕ ትኸውን፣ በዚ ኸኣ ኣእምሮኣ ተተንኪፋ ይኸውን ኢለ ስለ ዝሓሰብኩ እውን ናይ ስነ ኣእምሮ ሓኪም ክገብረላ ሓሰብኩ። እንተኾነ ግን ሓደ ግዜ እናዕለልና ምስ ሓንቲ መሓዛኣ ብዓይና ጌራ ክትላገጸለይ ረኸብክዋ። ኣዝየ ስለ ዝሰንበድኩ እውን ክሳብቶም ሰባት ዝኸዱ ከም ጥዑይ ክስሕቕ ኣምስየ ንሶም ምስ ከዱ ቀስ ኢለ ከዘራርባ ፈተንኩ። እንተኾነ ግን "ነብስኻ ስለ ዘይትኣምን ኢኻ፣ ንስኻ ጥዕና የብልካን" እናበለት ዓውዓው ክትብል ጀመረት። ኣደይ እውን ሰሚዓትና ክትዓርቀና መጸት እሞ ኣብ ቅድሚኣ እውን ጸርፋ ቀጸለቶ። ሕሉፍ ሓሊፋ እውን "ስርዓት ጌርካ ትነብር እንተኾንካ ንበር፣ ተዘይኮይኑ ኣነ ጓል ኩስቴ" እናበለት ናይቲ ለሚነ ዝዓረቕክዋ ስም ኣቦኣ እናልዓለት ክትጸርፈኒ ጀመረት። ኣደይ እውን ኣዝዩ ስለ ዝኸበዳ ትኸደሉ ግዜ ብሃንቀውታ ክትጽበ ጀመረት። ግዴታ ጥምቀት ክንሕልፍ መደብ ጌርና ስለ ዝነበርና ሓፍታ ከተምጽኣ እውን ተሰማሚዕና ስለ ዝነበርና፣ ሓፍታ እውን ንጥምቀት ኣየር ትኬት ቆሪጸ ኣምጻኽዋ። ሓፍታ ምስ መጸት ቅሩብ ተሓሻ ዝበልክዋ ሰበይተይ ግን ካብ ዝነበረቶ መሊሱ እዩ ገዲድዋ። እቲ ቅድሚ ሕጂ ዘደንግጽ ዘዕለለትኒ ታሪኻ ልክዕ ከም ዘይንፈልጣ ሰብ እያ ተቐይራትና። ምስ ሓፍታ እውን ይኹን ስምምዕ የብላን። ባህሪኣ ኣዝዩ ዘደንቐኒ ዝነበረ። ሓደ ግዜ እውን ምስ ሓፍታ ብኻልአን እናዕለላ ከለዋ፣ "ምሁር ኣፍቃሪኻ ዶ ይርሳዕ ኮይኑ?" በለታ። ሓፍታ እውን ኣዝያ ስለ ዝሰንበደት ዘረባ ክትቅይር ፈተነት። ንዓይ እውን ዓይኒ ዓይነይ እናጠመተት "የዕልል እባ" ብምባል ንዓኣ ዘረባኣ ኣቋረጸታ። በዚ እውን ከም ቀደምና ተቋየቕና። እንተኾነ ግን ሽዑ እውን ከም ቀደማያ ማህረምቲ ዝተረፎ ባእሲ ተባኣስና። ኣብዚ ኩሉ ግን ናይ ቀረባ ቤተሰባ ከይተረፉ "ንዓኻ ዶ እዚ ይግበአካ እዩ?" እዮም ዝብሉኒ። ጥምቀት ወደይ እውን ኣኺሉ ከምታ ንሳ ዝደለየታ ዝደለየቶ ሰብ ጸዊዓ ዘይደለየቶ ሰብ ኣትሪፋ መርዓ ብዝመስል መልክዑ ኣሕለፈቶ። ኣነ እውን ኣይጸናሕኩን፣ ኣደይ ሒዘ ተመለስኩ። ብዙሕ ነገራ ደስ ስለ ዘይበለኒ እውን ፕሮሰስ ከም ዝደናጎ ገበርክዎ። ኣብ ኢትዮጵያ ኮይና ከምኡ ተገይራትኒ ኣብዚ መጺኣ ብፍጹም ኣይተዕርፈንን እያ ኢለ ብምሕሳብ፣ ንሳ እውን "ንምንታይ ደንጊዩ? ከመይ ኢሉ?" ኢላ ተገዲሳ ትሓተኒ ነበረትን። ከምዚ እናበልና ሓንሳብ እናተባኣስና ሓንሳብ እናተዓረቕና እውን ዓመት ኮነ። ዓመት ወደይ ንምኽባር እውን ሳልሳይ ግዜ ንኢትዮጵያ መጻእኩ። እንተኾነ ግን ሽዑ እውን ኣይተዓረየትን። እኳ ደኣ መሊሱ ገዲድዋ፣ ስቓይኩም ኣይትረስዑ ገይራቶ። ድሕሪ እዚ ኩሉ ግዜ እውን ብዛዕባ ናይታ ሰራሕተኛ ጉዳያ ከም ኣርእስቲ ተልዕሎ። ኣነ እውን ምናልባት ንሱ ከም ዓቢ ጉዳይ ኮይኑ ካብ ሓዳረይን ብፍላይ ከኣ ካብ ወደይ ከይፈላለየኒ ብምፍራሕ እቲ ሽዑ ዘጋጠመ ኩሉ ከይሓባእኩ ነገርክዋ። ወዲ ሓፍታ ከም ዘሕደራ ስለ ዝፈለጠት እውን ንወዲ ሓፍታ "ገንዘብ ክትብል ሸይጥካኒ?" ብምባል ጉዳዩ ናብ ካልእ ዝኸፍአ መርሓቶ። ንሱ ግን ጠባያ ስለ ዝፈልጣ ብኣይ እውን ስለ ዝግደስ "ኣይትጋገዪ፣ ኣነ ዝተቐበልክዎ ገንዘብ የለን። ሽዑ ግዜ ንሕልፎ ንዓኣ ከይትእሰር ክብል ዝኸፈልክዎ ዋጋን ገንዘብን" ብምንጋር ጉዳዩ ከም ዝስሕል ገበሮ። እንተኾነ ግን ስራሓ ኩሉ ፈኸራ እዩ። "ንዓይ መን እዩ ዝትንክፈኒ?" በሃሊት እያ ዝነበረት። ኣነ ነታ ካብ ቀዳመይቲ ሰበይተይ ዝወለድክዋ ቆልዓ ሕቡእ ህይወት ክህልወኒ ስለ ዘይደልን ውላደይ ክኽሕድ ስለ ዘይወሓጠለይን ሰብ ይሃሉ ኣይሃሉ ብዛዕባ ጓለይ ዘረባ ኣቋሪጸ ኣይፈልጥን እየ። እንተኾነ ግን ንሳ ከም ሰብ ወላ እውን ደዊላ ሰላም ክትብላ ፍቓደኛ ኣይነበረትን። ሓደ ግዜ እውን ኮነ ኢላ ወደይን ጓልካን ሓደ ከም ዘይኮኑ ንሳ ዕድሚኣ ዝኣኸለ ብምዃና ፕሮሰስ ሰሊጥዎም ምስ ኣተዉ ሓደ ዓይነት ክሪኦም ከም ዘይክእልን ንዓኣ ምኽንያት ብምግባር ምስ ኣዲኣ ክራኸብ ከም ዘይትደልን ነገረትኒ። ኣነ እውን ኣዝየ ሓሪቐ ስለ ዝነበርኩ "ኣቦኺ ንዓኺ ጥዑይ ገይሩ ብዘይምዕባዩ ከመይ ድዩ ዝስምዓኪ? ጓለይ ግን ፈጺመ ክትከሰኒ ይደልን እየ። ደሓር ከኣ ሓስየ እኮ ኣይኮንኩን ኣብዚ ህይወት ኣትየኪ" ብምባል ክቁጥዓ ጀመርኩ። ንሳ ግን ከም ኣመላ "ኣቦይ ከይተልዕለለይ ብኣኻ ዝለዓል ኣይኮነን" ብምባል ዓውዓው ክትብል ጀመረት። ዘረባ ጸሊኤ እውን ኣይመለስኩላን። ንወደይ እውን ገና ብ1 ዓመቱ ክትጻረፎን ክትሃርሞን ጀመረት። በዚ እውን ኣዝየ ስለ ዝሓረቕኩ ሓደ ግዜ ሓሪቐ "ኣነ እኮ ቀይረኪ፣ ንምንታይ ክሕሉፍ ክትርስዒ?" ክብላ ጀመርኩ። ንሳ እውን ካብ ጸርፍን ዘረባን ሓሊፋ ብዝሓዘቶ ክትሃርመንን ንብረት ክትሰብርን ጀመረት። ኣነ እውን ከም ሰብኣይ ብሕርቃን ሓደ መዓልቲ ኢደይ ወስ ኣበልኩላ። ንሳ ግን ከም ዓቢ ጉዳይ ንሳ ዝገበረቶ ገዲፋ ንኹሉ ሰብ ከም ዝሃረምክዋ ክትዛረብ ጀመረት። እንተኾነ ግን ዝበዝሐ ሰብ ጉዳየይ ይፈልጦ ስለ ዝነበረ ዝተገደሰ ኣይነበረን። በዚ እውን ምስ ብዙሕ ሰብ ናቱ ደገፍቲ ኾንኩም ብምባል ክትበኣስ ጀመረት። ሓንቲ መሓዛኣ እውን ናተይን ናታን ጉዳይ ንምዝርራብ ትረኽበኒ እሞ ዘሎ ኩሉ ነገር ምስ ነገርክዋ ብዛዕባ ናይ ቀደም ሓዳረይ ከም ትፈርሕን ምናልባት ፕሮሰስ መደንጎይኡ ጉዳይ ንሱ ይኸውን ኢላ ከም እትሓስብን እንተኽኢለ ቀልጢፈ ፕሮሰስ ወዲኤ ከም እትኸይድ ክገብር ኣማኸረትኒ። ክኸይድ መዓልታተይ ምስ ኣኸለ እውን ቅድሚ ሕጂ ነጊረኪ እየ፣ ምስ ኣደ ጓለይ በበይኑ ስቴት ኢና ንቕመጥ። ጓለይ ክረክብ እንተደልየ እውን ምሳይ እየ ዝቐንያ። ብዓብዩ ኣደ ጓለይ ሓድሽ ህይወት ኣለዋ፣ በዚ ቅሰኒ። ሕጂ ግን እዚ ቆልዓ ተጠንቀቕሉ፣ ኣነ ቀልጢፈ ከምጸኩም ክፍትን እየ ኢለ ከም ቀደመይ ነገር ኣስሒለ ቦታይ ተመለስኩ። ጠባያ እውን ቁሩብ ኣመሓየሸት። ኣነ ወደይ እውን ኣብኡ ነዊሕ ክጸንሕ ስለ ዘይደለኹ ምሳይ እንተሓሪቓ እውን ትዓጽወኒ፣ ወደይ ምርኻብ ትኣብየኒ ስለ ዝነበረት ወረቐቶም ከሳልጠሎም ጀመርኩ። ገዛይ እንዳ ሓዳር ክኸውን ስለ ዘለዎ ንዓኣን ንወደይን ይጥዕሞም እዩ ዝበልክዎ ገዛ ገዚኤ። ንሳ ኣብ ሓድሽ ህይወት ቆልዓ ደጊምና ሓዳርና ብሰላም ክንገብር ብምሕሳብ ዘድልዮም ኩሉ ኣዳልየ ክጽበዮም ጀመርኩ። ኣይደንጎዩን እውን፣ ወረቐቶም ሰሊጥዎም ብሰላም ኣተዉ። ኣነ ደስ ኢሉኒ፣ ብርሑቕ ስለ ዝነበረት ምናልባት ትጥርጥረኒ እንተ ነይራ፣ ሕጂ በይንና ኮይንና ብምዝርራብ ርሕቀትና ከነጽብብ ኢና ብምሕሳብ፣ ንሳ እውን ኣብቲ መጀመርያ ሕጉስቲ እያ ዝነበረት። ውላድ ቀልጢፍና ክንደግም ንደሊ ስለ ዝነበርና እውን ካልኣይቲ ቆልዓ ከይደንጎና ኢና ዝደገምና። ንሳ ግን ገና ሓራስ ከላያ ክትበኣሰኒ ጀሚራ። ከም ቀደምና እውን ከቢድ ባእሲ ተላዕለ። ልክዕ ከም ወዲያ ብዝሓዘቶ ክትሃርመኒ ትፍትን። ካልእ ከይመጸኒ ሓራስ ከላ ሓሪቐ ከይሃርማ ስለ ዝፈራሕኩ ነደይ ከተዘራርበና ጸዋዕክዋ። ንሳ ግን ኣልዕል ኣቢላ ወዲ ክቐትለኒ እዩ ዝደሊ፣ ክእስሮ እየ ኸኣ እናበለት ክትፍክር ጀመረት። ብድሕሪ እዚ ልዕሊ ዓቕማ ስለ ዝኾና ኣደይ ናብ ኣባት ነብሰይ ክድውል ኣማኺራትኒ ኸደት። ከምቲ ዝበለትኒ ገይረ ኣባት ነብሰይ ብምጽዋዕ ዘሎ ኩሉ ኣረዳእክዎ። ድሕሪ ክንደይ ለመና እውን ዓረቑና። እንተኾነ ግን ጠባያ ስለ ዘይተቐየረ ፍጹም ክንረዳዳእ ኣይከኣልናን። ዝመጸላ ኩሉ ጸርፊ እያ ትጻረፍ። ብቐሺ ስለ ዘለመንክዋ ተሰኪፋ እምበር ብፍጹም ምሳይ ክትነብር ኣይትደልን እያ። ኣብዚ ግዜ እዚ እውን ኣብ ሓደ ገዛ ከለና ብቴክስት ኢና ብዛዕባ ደቅና ንዘራረብ።